ሰላም ሰላም እንኳዕ ደሓን መጻኹም ናብዛ ቻነለይ ናይ ሎማዓንቲ ቭሎገይ ፒክኒክ ክንገብር ኢና ኣብ ደገ ሳመር መጺኡ ሕጂ ኣብ ጥቓ ባሕሪ ስጋ ክንጠብስ ገለ መባልዕ ትኾነና ሩዝ ክገብር እየ እዚ ሩዝ ሓፂበ ማይ ኣሊኸዮ ጸኒሐ ማይ ምስ ፈልሐለይ ልክዕ ከም ፓስታ ን8 ደቂቕ የብስሎ ማለት እዩ ኣብዚ ምስ ሩዝ መባልዕቲ ዝኸውን ሽትኒ ክገብር እየ ፓፕሪካ ጉዕ ሓንቲ ኮሚደረ ጻዕዳ ሽጉርቲ ገይረ ይጥሕኖ ማለት እዩ እዚ ሩዝ ድሕሪ 8 ደቂቕ ምስ በሰለ ፍርቂ ምብሳል የጽፍፎ ከም ፓስታ ሽዑ ብታሕቲ ዘይቲ ገይረ እቲ ሩዝ ቀሳቢለ ብላዕሊ ይገብሮ ማለት እዩ ብሃፋ ክበስል ብታሕቲ ኣነ ብዚ ተሃዊኸ ኮይነ እምበር ብታሕቲ ድንሽ ቀርዲድካ ክትገብረሉ ከለካ ጥዑም ይኸውን እቲ ድንሽ ይግበሮ እዩ ብታሕቲ ኣብዚ እቲ መባልዕቲ ድኾነና ሽትኒ ጥሕኖ ኣለኹ ንእሽተይ ለሚን ንእሽተይ ጨው ከሙን ወይ ከዓ ንእሽተይ ጸሊም በርበረ ትገብራሉ ጨንኡ ክጥዕም ማለት እዩ ወላ ክትበልዑ ጥዑም እዩ ኣብዚ እቲ ሩዝ ብሃፋ በሲሉ 0 ቁጥሪ 1 ገይረ ያን ክበስል ብሃፋ ኣብዚ ናይ ዶናት ወይ ንኬክ ሕብሪ ንገብረሉ ምሻሉ ንሱ ንእሽተይ ገይረ ሸውሃትና ከፍተልና ኣብ ደገ ክንበልዕ ከለና ንእሽተይ ንሕብሪ ክኸውን ኢለስ ገይረሉ ሽዑ ወዲኣ ማለት እዩ ናብቲ ሒዝናሉ ንኸይድ ገምጠላ እየ እቲ ሩዝ ሪኢኹሞ ልክዕ ከም ናይ ሬስቶራንት ፍልፍል ይድብል ከምዚ ጌርና ክነብስሎ ከለና ኣብዚ ማይ ሻሂ ቡና ሓደ ዘድልየና ነገራት ሸሓነ ገለ ሰላጣ ሒዝና ንኸይድ ማለት እዩ ምሳይ ክወስደኩም እዚ ቦታ ብጣዕሚ ደስ ዝብለካ ዝተረጋግአ ናይ ኣዕዋፍ ድምፂ ትሰምዐሉ ኣብዚ ፊስካር ክግበር ይኽእል እዩ ከምዚ ፊስ ዓሳ ዝሰፉ ሰባት ኣለዉ ዓሳ ምስፋፍ ይከኣል እዩ ኣብዚ እዚአን ማይ ደርሆ ኣለዋ ብጣዕሚ ደስ ዝብለካ እቲ ቦታ ላይክ ኮሜንት ሼር ሰብስክራይብ ግበሩ እንድሕር ቪድዮ ትርእይዎ ኣለኹም ኮይንኩም ኣብዚ ቦታ ብዙሓት ጀላቡ ዝተዓሸገ ኣለዋ እዚአን ናይ ፕራይቬት ግን ካሊእ ሰብ ከፊሉም ክዛወረሉ ይኽእል እዩ ስጋና ክንጠብስ ሓውና ነቀጻጽል ኣለና እዚኣ ፈሓምና ጋዝና ጌርና ነቀጻጽል ኣለና ዝሓዊ ርእይዎም እዚ ቦታ ደስ ክብለካ ኩሉ ሰብ ናብኡ መፂኡ ፒክኒክ ዝገብር ስጋ ጠብሱ ኩዕሶ ፃወቱ ናይ ምሕንበስ ክዳን ገይሮም ኣብቲ ማይ ዝፃወቱ ቆልዑት ኣለዉ ሕፃ ናይ ቆልዑ መፃወቱም ኣለዉ ብጣዕሚ ደስ ዝብለካ ቦታ እዩ እዚ ስጋና ጥበሳላ እዚ ስጋ እዚ ስብሒ ደለዎ ስጋ ይፅቡቕ ንግሪል ኣነ ቅድሚ ሕጂ ከምዚ ቀይሕ ስጋ ጽቡቕ መስለና ነይሩ ቀይሕ ስጋ ገዚእና ከምዚ ክንሪኦ ከለና ቀይሕ ስጋ ክኾን ከሎስ ጥዑም ገለ መስለና ግን ቀይሕ ስጋ ንዚ ግን እምበር ንግሪል ከምዚ ንምጥባስ ጥዑም ኣይኮነን እቲ ቁሩብ ስብሒ ዘለዎ ክኸውን ከሎ ጥዑም እና ቀልጢፉ በስል ዑፉን በርገር ሆት ዶግ እዚ ኮርቭኑል ብስዊድን ጠባቢስና ወይዘር ብጣዕሚ ጽቡቕ ወይዘር ነይሩ ፀሓይ ወፅያ ነይራ ሻሂ ቡና ጌርና ናዕናዕና ጌርና ሻህና ሰቲና ኬክና በስቡሳ ኩሉ ኣብዚ ርአዮ ዓሳ ዝዘፍፍ ኣሎ እጂ ፀሓይ ተዓርባላ ንሕና ማመኻድና ኢና ርእይዎ መጽቡታ ብጣዕሚ ደስ ይብለካ እቲ ባሕሪ ጸጥቱ ገለ ደስ ይብለካ